ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም እዩ አነ ሓኹም ሰላሐዲኒ ካብ ሲአርጂ ኢንተርናሽናል ቸርች እዚ ናይ መዓልቲ ቃል ድብል ፕሮግራምና ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ ብሉጻት መዓልታት ኣብ ህይወትኩም እትሰርሕዎን ባዕልኹም በቲ ተቀበልዎ ቃል እዩ ስለዚ ንጎ ሰዓት 5 ንመዓልትኩም ደጸበቅ ቃል እንለቀሉ ፕሮግራም እዩ ሰብስክራይብ ግበሩ ብትናትና ቻነል አቲኹም ሓጺር ንመዓልቲ ዝኸውን ደሳግረኩም ቃል ከዓ ክልቀቀልኩም እዩ ጎይታ ይባረኽ ሎም ንካፈሎ ቃል ካብ ሰብ አይኮነን ረዲኤትካ ዝብል እዩ ሃሌሉያ ካብ ሰብ አይኮነን ረዲኤትካ ካብ ሰብ አይኮነን ረዲኤትኪ ካብ ሰብ አይኮነን ረዲኤትና ካብቲ ሰማይን ምድርን ዝፈጠረ ዘይታኸስ ሓላዊና እግዚአብሔር አምላኽ ዝመጽእ ሃሌሉያ እቲ ዝኸፍአ ነገር ኣብ ህይወት እንታይ ተዳኢልኩምኒ ኣብ ሰብ ትውክልቲ ምግባር እዩ ኣብ ሰብ ትውክልቲ ዝገብር ርጉም ኢሉ ወይ መጽሓፍ ቅዱስ እቲ ዝኸፍአ ንልብና ዘማህምን ረዲኤትና ካብ ሰብ እንተዳኣ ኮይኑ ተሰሚዕና እዩ ኣሕዋት ንሕና ኣቦለና ንሕና ረዳእለና ንሕና ጽዋዕለና ኣዒንትና ከቋርጽና ናብ እምበር ኔማን ንጸጋም ከነብለን ኣይተጽዋዕና መጽሓፍ ቅዱስ መዝሙር ዳዊት 121 ከምዚ ይብል ሃሌሉያ أعنتي نبخران العل الله رديئتي كبير مثلا ريخم أعنتنا بخران العلو أنتي دليل أعنتنا بخران العلو رديئت دليل زقرم نجاري أبي إرمياس كايلو له آخران زي تكم دم صحابنا يلو إمالو نحوات أنت دا أعنتهم نبخرانات تلعلو لهم كونكم زي تكمل سخط قبوليهم أنت دا أعنتهم نفسب تلعلو لهم كونكم زي تكمل سخط قبوليهم سلازي زي تكمل سخي تقبلكم كالتفكم أعنتهم نام نبرسفهم ملسوه كل جزء رديئتي لكم كتحسبوا خلكم أباكم أكتميكم كسأل زلوا أملاخ ترحكم الله سلازي أعنتينا بخرانا العالكيلو رديئتي كبيز متسنيلو كبيد متس رديئت كحد سمعي رديئتي سي كابتي سماين مدرن زجبر እግዚአብሔርዩ ዝመጽኒ ተወዲ ريخم رديئتنا كابت سماين مدرن زجبر እግዚአብሔር ካብኡ ይዝመጽና እሱ በድላዩ ሰባት ጊሩክ መጸና ይኽእል ሐቂ አምላኽ በሰብ ጊሩ ይረዳካዩ ነገር ግን ንሰብ ክረዱና ይነጥምትን ነትዝረዳ አምላኽ ሞኑ ጥምቶ ተደሊ በመላእኽቱን ተደሊ በቃሉን ተደሊ በሰብ በድላዩ መንገዲ እሱ መጸና ንዑ ይምልከት ንዓና ግን ስራሕና ንዑ ምጽባይ ንዑ ምጥማትዩ ሎሚ ኣብ ህይወትኩም ረዲኤት ኣብ ዝድለይኩም ሃዋሁ አቲኩም ዘለኹም ሰባት አሕዋት አገልገልቲ ኩልኩም አጅኹም ንዓኹም መልእኽት ለምሎሚ መልእኽተይ ኣብዚ ዘለኹም ሞሳዓት ንዓኹም ረዲኤት ተዳሊልኩም ኣሎ ጥራሕ ካብቲ ዝመጸሉ ስፍራ ኣስተውዒልኩም ናብኡ ጠሙት እምበር ረዲኤትኩም ርሑቕ ኣይኮነን ረዲኤትኪ ርሑቕ ኣይኮነን ኣበማን ክሰብሲ እንክትኮን ትኽእል ኢኺ ኣብ ጸጋም ክሰብሲ እንክትኮን ትኽእል ኢኺ ረዲኤተይ ዝበልክዮም نمكرا خوينو مخخونو خوليوم كردون زبلكيوم زي تقم ملاشيبو مخخونو خوليوم جندس يبلكي نعخن مرداء زي لوت أفكار لكي اجزيابير ناي هيوتكا ردايو بزد ليكا من قدي أملاخ نعخن مرداء كل جيزي دلويو سلا أملاخ زحقسوكم نجر انت حيتفون تحوات كل جيزي بزد لينا رديئت كابت دا حسبنايو نلعلى نخرد أننا دلو مخانيو سلا زلوم دسي بولكم نجزيابير كبير زبها الرديئت يلن كل نعؤ حديو نسعال زحامة مخرد نكانسر زحامة مخرد نجزابير كل حديو سلازو لوم الدسي بالكا عبيت كونتات كام حساب قارئتك عبيت رديئت كام حساب جمر لومي برديئت أملاحك بمحروت وتتسؤلو معالتيو كمزيلو مصحف قدوس نسويلو نأجرخا آيسانا خلن حلاويخا أيتخسن نسون إدرخا أيسانا خلن أبهيوت سنكلكل كتبل أبهيوت سنكلكل كتبلي ردائخي حلاويخي إجزابير أيقد فكني نمنتاي تتوهالة أسو من ردائيو نون كتواتكي سنكلكل كتبل خمان أيقد فكني إنه أتن إسرائيل زحلو أيتخسن أيدكسن كأيو دسي بلكي إجزابير ناتك نجر رسيعو ويفلتن እግዚአብሔር ናትካ ነገር ረሲዑ ወይፈልጥን ንዓኻን ምርዳዕ ኩሉ ግዜ ንቁሕዩ እግዚአብሔር ስለኻ ኩሉ ግዜ ንቁሕዩ እግዚአብሔር ስለኻ ኩሉ ግዜ ንቁሕዩ ሓላዊኺ ኣይድቅስንዩ ኣይተኸስንዩ ናይ እስራኤል ቅዱስ እግዚአብሔር ንሱ ተበጃዊኻ ረዳኢኻ ይሐወይ ቀጭሉ ኸንዚሉ
ሃሌሉያ እግዚአብሔር ሓላዊኻ እዩ እግዚአብሔር ኣብ የማነይቲ ኢድካ ጽላልካ እዩ እግዚአብሔር ኣብ የማነይቲ ኢድካ ጽላልካ እዩ ጽላል ንምንታይ ትጥቀመሉ ጽላል ካብ ዝናብ መዕቀሊ ይኾነካ ትጥቀመሉ ልክ ኣብ ህይወት ከሃርሙኻ ዝመጹ ዝናባት ኩሎም ከጨንቁኻ ዝመጹ ዝናባት ኩሎም ኣብ የማናይ ኢድካ ጽላል ህይወትካ ኣምላኽካ እዩ ሎሚ ደስ ይበልካ ጽላል ህይወትካ እግዚአብሔር እምበር ማንም ሰብ ስለ ዘይኮነ ኣይትርከብን ኢኻ ዝናብ ኣይወቕዓካን እዩ ዝናብ ኣይወቕዓክን እዩ ንምንታይ ተተባሃለ ኣለኪ ውሑስ ናይ ህይወት ጽላል ኣብ ጸግዕቱ ልዑል ዝሓድር ኣብ ጽላል ኩሉ ዝኽእል ይነብር ይዝብል ሓፍተይ ኣብ ትሕቲ መንጽላል ኣቲኸ ከም ዘለኺ ህድእ ኢልክ ዝተውዕሊ ቀፂሉ ከምዚ ኢሉ ፀሓይ ብመዓልቲ ወርሑውን ብለይቲ ኣይክወቕዓካን እዩ بمعالتي توقع بليتي توقع ليتن معالتن 24/7 ኣብ ትሕቲ ጽኑዕ ሓለዋ ኢኻ ቀፂሉ ከምዚሉ እግዚአብሔር ካብ ሕጂ ንዘል ዓለም ምውጻእካን ምእታውካን ክሕሉ እዩ ሎሚ ብጎይታ ደስ ይበልኩም موصاكم مئتاوكم نزل عالم እግዚአብሔር كحل እዩ እግዚአብሔር ናይ ህይወትኩም ረዳኢ ስለኹም ድማ ኩሉ ግዜ ንቁሕ አምላኽ ኣለኩም ስለዚ ስለ ጽባሕ ኣይትስጉኡ ስለ ከባቢኹም ዘሎ ኩነታት ኣይትስጉኡ ንምንታይ ተተባሃለ ክፉእ ዘበለ ንኸይረኽበኩም ዝመጽ ጉዳይ ይምጻእ ሰንከልከል ንኸይብለኩም ናይ እስራኤል ቅዱስ እስራኤል እግዚአብሔር ንሱ ናይ ህይወትኪ ረዳኢ እዩ ሎሚ ከምዚል ከአውጅ ረዲኤተይ ካብ እግዚአብሔር ይበሉ አምላኸይ ረዲኤተይ አምላኸይ ጽላል ህይወተይ ኣብ ጸግዒ እትልዑል ሓዲሬ ኣብ ጽላል እትኹሉ ዝኽእል ነቢሬ ብቐትር ኾነ ብለይቲ ፍላጻ ናይ ጸላኢ ንቤተይ ኣይበጽሖን እዩ ናይ ህይወተይ ደጋፊ ናይ ህይወተይ ረዳኢ አምላኸይ ጥራሕ እዩ አዕንተይ ናብ ረዲኤተይ የልዕለን ኣለኹ ንየማናይ ጥምትን ንጸጋማይ ጥምትን ረዲኤተይ ኣብ ልበይ ኣብ ውሽጠይ እግዚአብሔር እዩ ዘሎ አሜን አምላኽ ባረኽኩም ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ደይ ተቀበልኩም እግዚአብሔር ናይ ህይወትካ ረዲኤት ክኾነልካ ሕሸካ ሓወይ ሓፍተይ ሎሚ ንጎይታ ወሲንካ ተቀበል ናይ ዘለዓለም ህይወት መታን ክትረክብ ሎሚ ድወሰንኩም ናይ ዘለዓለም ህይወት ይደሊ እትብሉ ሰባት እዛ ጸሎት ምሳይ ጸልይዋ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ ያአምን ኣለኹ ኢየሱስ ስለ ኃጢአተይ ከም ዝተሰቀለ ዕዳ ኃጢአተይ ኩሉ ፈጺሙ ከም ዝኸፈሎ ስለይ ከም ዝሞተ ብሳልሰይቲ መዓልቲ ድማ ካብ ሞታት አምላኽ ከም ዘተንስኦ አቤማን አምላኽ ከም ዝተቀመጠ ያአምን ኣለኹ ኢየሱስ ክርስቶስ መድኃኒየይ አምላኽ ህይወተይ እዩ ካብዛ ሰዓት ንጎይታ ኢየሱስ ክርስቶስ ስለዝተቀበልኩ ውሉድ አምላኽ ሓድሽ ፍጥረት ኮይነለኹ መንፈስ ቅዱስ በእምነት ሎሚ ይቀበለካ ኣለኹ አሜን እንኳ ሓጎሰኩም ዛ ጸሎት ዝጸለኹም በዝብ ታሕቲ ዘሎ ፌስቡክና አቲኹም ሜሴንጀር ጽሐፉልና ተደሊኹም ቴሌፎንና ኣለኩም ኮንታክት ግበሩና ዘድልየኩም ሓገዝ እግዚአብሔር ብዝረዳእና ከነዳልወልኩም ኢና ሻሎም